نعاي ريفلكس ديب ريفلكس ديب كم يحديركم كم يوعلكم نخلاتكم الله خدا أب مونغو أخيبان دي تبيله كيتحزو لي الله إلي اوكي زي اجن كملت اني ايدا لهم سلامتاي ننوح وانات نصبي نبرنا معرف ناي زغزاندي حجي وطبا ناي بحق صبو ارستيو حزبنا خنقحلو زلو ጉዳያት ኣሎ ቁስልና እንዳሓዊሉ መድረኺና በጽሕና ግን እቲ ትማሊ ነዚ ህዝብ እዚ ኣሽካዕሊሉሉ ከም ዝሰዓር ተኣማሚኑ ናብ ካልእ ዝወገነ ግን ብዘይ ቅልዓለም ቀላዕ ክኽእል ኣለዎ ደድሕሪኦም ብምኻድ ንሕና ስራሕና ናይ ልምዓትናን ናይ ቅድሜና ደሎ ስራሕ ኣይንገድፍን ግን ጎኑ ድማ ሰምታይ ሞንታይ ለዚ ምቅልላዕ ድበሃል ዕሹው ድበለ ዘረባ ብናተያ ይረዳዳ ኣሎ ኣብዚ ግን G13 ኢልኩም ካብኦም ድሕሪኦም ድሞፁ ህይወት ናይ ክንደይ ሰባት ድረመሱ ህይወት መናእሰያት ሓዳር ክንደይ ኤርትራውያን ደባላሸው እዚ ኩሉ ክቀላዕ ክኽእል ኣሎ እዚ ገዛኻ ጠጠው ኢሉ ምስክርነቱ ክህብካ ናይ ግድነት ክኾነ እዩ ማለት እዩ ስለዚ በብዓቕምና መፂና ተንፈልጠን ከየጋነና ከነብሎ ክንድግፉ ነዚ መደብ እዚ ላቦ ኣብ ርእሲኡ ወጣባ ጥራሕ ኣይኮንካን ክትምልሶ ትሕቶታት ዝኾነ ሰብ ኤርትራዊ ኣነ ብኸምዚ ምርትዑልን ዝብል ወይ ድማ መንግስቲ ኤርትራ ዲፕሎማሲ ሕማቕ እዩ ከምዚ እንተንገብር ድብል ይምፃእ እሞ ይሞግት ሰምታይ ኣብ ጥጡሕ ባይታ ኾንካ ኢኻ ዝግ ኢልካ ምዝራብ ስለምንታይ ዳ ቀደም ጫውጫው ደይበልኩም እንታይ ገደሸና ምስቲ ጫውጫው ድምፅና ክሃጥም ኣይተደልየን ኣብ በሪኽ ከም ንወፅእ ተኣማሚንና ነዛ መዓልቲ እዚኣ ንፅበያ ነርና ማለት እዩ ስለዚ ከዳዕ ክበሃል ኣለዎ እቲ ዝፃመወ ክምጎስ ኣለዎ ቀልዲ ይኮነን ዋዛ ይኮነን ኣዴታት ተሃሪመን መናእሰያትና ተቢሎም እዮም ቆልዑትና ህፃውንትና ዳርጋ ስጋብ ዝሞቱ ኮይኖም ማሕበረኮምና ተቃፂሉ እዩ ማሕበረኮምና መስትያቱ ተሃሪሙ እዩ ፌስቲቫልና ፀብሒ ተደፊ እዩ ኣብ መገዲ ባቡር ቆልዓ ጅሬሎ ተደፊ እዩ ጣን ኤርትራዊ ማዕከናት ዜናታት ውሕውሕ ክብልኦ ከሎ ነዚ ህዝቢ እዚ እወ ኢሎም ድኽዱ ብዙሓት ስለ ዝነበሩ ማዓስታ እሞም ፅምብል እኮ ክልተ ነገር እዩ ቁስልኻ እንዳሓወኻ እቲ ገፈጥ መፈጥ ድማ ተኣልዮ እሞ ናይ ብሓቂ ምስጋና ይወሰን የብሉን ኣብ መንጎ ክልተ ኣኼባታት ዝኾነ ሓገዝ ደሎ ኣብዚ ፕሮግራም ዘይወጣባ ከም ኩሉ ኣባል ዝገዛ ኣለና ሓበሬታ ናይ G13 እውን ክመጽእ ስለምንታይ ሕብሮም ቀቀይሮም መናእሰያት ከደናግሩልና ኣይንደልዮም ኢና እሞ እዚኣ ክብል ኢለ የቐኒየለይ ጽቡቕ መደብ ማይክ ፍሪ